ንጎይታና ዝመስል ወላ ሓደ የለን። ሃሌሉያ። ኣብ ሰማይ ኣይተረኽበን፣ ኣብ ምድሪ እውን ንዕኡ ዝመስል የለን። ሃሌሉያ። ዋው፣ ጎይታ ይባረኽ። ኦ፣ ተባረኽ ጎይታ። ሃሌሉያ። ጎይታ ንስኻ በይንኻ ክበር። ጎይታ ንስኻ በይንኻ ልዕል ልዕል በል። ሃሌሉያ። ንዓኻ ዝኸውን ምስጋና እዩ ዘለና። ንዓኻ ዝኸውን ኣምልኾ እዩ ዘለና። ፍሉይ ስለ ዝኾንካ ንስኻ፣ ዝመስለካ ስለ ዘየለ። ሃሌሉያ። ተወዳዳሪ ስለ ዘይብልካ። ሃሌሉያ። ኦ፣ ዝወዳደረካ የለን። ኣሜን፣ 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 ኣሜን። ጎይታ ንባረኸካ። ጎይታ ነመስግነካ። ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮናስ፣ ንኣምላኽና ብዘሐጉሶ ቅዱስ ምኽባርን ብፍርሃትን እናኣገልገልና ነመስግን ይብለና። ሃሌሉያ። ኣታ ሒደት መጓሰ፣ እታ መንግስቲ ክህበካ ፍቓድ ኣቦኻ እዩ እሞ ኣይትፍራህ ድማ ይብለና። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። እግዚኣብሔር ኣምላኽና ነመስግነካ ኣሎና። ኣቦ ንስኻ ኣብ ማእከልና ስለ ዘለኻ፣ ብህያው ዝኾነ መንፈስካ ኣብ ማእከልና ስለ ዘለኻ ንባርኸካ ኣለና። ነዚ ህያው ዝኾነ ቃልካ እውን ኣብ ልቢ ነፍሲ ወከፍና ክትገልጾ እሙን ስለ ዝኾንካ ሕጂ እውን ንባርኸካ ኣሎና። ስለ ኩሉ ነገር ክብሪ ንዓኻ ንበይንኻ ይኹን፣ ብሽም የሱስ ኣሜን። ኣሜን። ሃሌሉያ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። ኣለኹም ዶ? ኣምላኽና ኣብ ማእከልና እዩ። ኣሜን፣ ኣሜን። የሱስ ጎይታ እዩ። መጽሓፍ ቅዱስ እንታይ ኢሉ? ጸሎት ከለና ከንብቦ ዝጸናሕኩ፣ ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ ተቐቢልካ ዝብል ኣርእስቲ እዩ። መንግስቲ ተቐቢልና ኢና ዝብል ኣርእስቲ እዩ ዘለና። እስኪ ነቲ ጎንኹም ዘሎ ምእንቲ ክርዳእና፣ እቲ ርእሲ ተሓሒዝና ምእንቲ ክንከይድ፣ መንግስቲ ተቐቢልካ ኢኻ በልዎ። መንግስቲ። ኣሜን። ክብሪ ንኣምላኽ ይኹን። ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮናስ፣ ንኣምላኽ ብዘሐጉሶ ቅዱስ ምኽባርን ብፍርሃትን እናገልገልና ነመስግን ይብለና። ኣምላኽና እንታይ ኢልዎ? ዝባላዕ ሓዊ እዩ። ስለዚ ንሕና ድማ ካብቲ ዝባላዕ ሓዊ ዝኾነ እግዚኣብሔር እንቕበሎ መንግስቲ፣ ዘይተንቀጥቅጥ መንግስቲ ኢና እንታይ ጌርና ዘለና ኢሉ? ተቐቢልና ዘለና። ዘይተንቀጥቅጥ መንግስቲ። ሕጂ ብዙሓት መንግስታት ኣለዋ። ካብ ኩላተን መንግስታት ዝፈልያ ንመንግስቲ እግዚኣብሔር ግን ዘይተንቀጥቅጥ መንግስቲ ምዃና እዩ። ስም እግዚኣብሔር ይባረኽ። ዘይትወድቕ መንግስቲ፣ ፈጺማ ዘይትፈርስ፣ ዘይትሰናኸል፣ ሰተት ኣይትብልን። ስም እግዚኣብሔር ይባረኽ። ፍልይቲ መንግስቲ ዘብላ ንመንግስቲ እግዚኣብሔር እዚ እዩ። ብዙሓት መንግስታት ኣለዋ። ካብዘን ኩላተን መንግስታት ግና ዘይተንቀጥቅጥ መንግስቲ የላን። ፍርሃት ዘይሕዛ መንግስቲ የላን። ዝኾነ ይኹን መጥቃዕቲ ዘየጥቅዓ፣ ካብ ኩሉ ሕልውቲ ኮይና ክትነብር ኣይትኽእልን እያ። ብምሉኡ መጥቃዕቲ ኣለዋ። ብብዙሕ ነገራት ንገለ ትብድሆ ትኸውን። መብዛሕትኡ ግን ይወግኣ እዩ። ዝኾነ ትኹን መንግስቲ፣ መንግስቲ እግዚኣብሔር ግን ፈጺማ ኣይተንቀጥቅጥን እያ። ንምንታይ መስለኩም? እግዚኣብሔር ኣምላኽ ንሱ ንጉሳ ስለ ዝኾነ። እግዚኣብሔር ኣምላኽ ንሱ ድማ ዝባላዕ ሓዊ ስለ ዝኾነ። ስም እግዚኣብሔር ይባረኽ። ዝኾነ ይኹን ይምጻእ፣ በቃ ኣብቲ ሓዊ ናይ እግዚኣብሔር ኣብኡ ጠሸሽ ኢሉ ስለ ዝተርፍ፣ ዝኾነ ይኹን ፍላጻ፣ ዝኾነ ይኹን ሓይሊ፣ ዝኾነ ይኹን ዝደፍእ፣ ዝኾነ ይኹን ዝወቅዕ፣ ዝኾነ ይኹን ናይ ጸልማት ሓይሊ፣ ጽቡቕ ዘይኮነ፣ ሰናይ ዘይኮነ ነገር ግን ዝባላዕ ሓዊ ስለ ዝኾነ እግዚኣብሔር ኣብኡ ጠሸሽ ይብል። የሱስ ክርስቶስ ጎይታ እዩ። ስለዚ መንግስቲ እግዚኣብሔር፣ እታ መንግስቲ ተቐቢልናያ ዘለና ኣቦና ሂብና ኣሎ። ክብሪ ንኣምላኽ ይኹን። እግዚኣብሔር ይህብና ኣሎ መንግስቲ፣ ዘይተንቀጥቅጥ መንግስቲ ተቐቢልና ኣለና። የሱስ ክርስቶስ ጎይታ እዩ። ስለዚ እዩ ኣይትፍርሁ ተባሂሉልና ዘሎ። ምክንያቱ ንሕና ተቐቢልናያ ዘለና መንግስቲ እተንቀጥቅጥ ወይ ድማ እተጠራጥር መንግስቲ ኣይኮነትን። እተጠራጥር መንግስቲ ኣይኮነትን። ሙሉእ ብሙሉእ ክልተ እግርኻ ረጊጽካ ከተመላልስ እተኽእል፣ ኣፍ ልብኻ ነፊሕካ ከተመላልስ እተኽእል መንግስቲ፣ እተኹርዕ መንግስቲ ኢና ተቐቢልና ዘለና። ተኹርዕ መንግስቲ ኢኻ ተቐቢልካ ዘለኻ በሉ እቲ ጎንኹም ዘሎ። የሱስ ክርስቶስ ጎይታ እዩ። መንግስቲ እግዚኣብሔር ዘይተንቀጥቅጥ መንግስቲ፣ ዝኾነ ይኹን ምልውዋጥ ናይ ነገራት ዘይጸልዋ፣ ብዙሕ ነገራት ንፋሳት ግዜያት ክለዋወጥ ከሎ፣ ዓበይቲ ዝበሃሉ ነገስታት ነይሮም፣ ዓበይቲ ዝበሃላ መንግስታት ነይረን፣ ዘፍርሃ ዘስግኣ፣ ብዙሕ ነገራት ዝዝረበለን፣ ብዙሕ ዝውረየለን፣ ከም በዓል ሮማ ዝኣመሰላ ብዙሓት ነይረን። ኩላተን ግን ምስ ግዜ እንታይ ኮይነን መስለኩም? ናቲንግ ኮይነን፣ ትርጉም ደይብለን ኮይነን። ኩላተን ትርጉም ደይብለን ኮይነን። መንግስቲ እግዚኣብሔር ግን ንዘለኣለም፣ ካብ ዘለኣለም ንዘለኣለም ፈጺማ ዘይተንቀጥቅጥ፣ ፈጺማ ዘይትሰናኸል መንግስቲ እያ። ስለዚ እዛ መንግስቲ እዚኣ ድማ ተቐቢልና ኣለና። መጽሓፍ ቅዱስ ከምኡ ኢልና፣ ዘይተንቀጥቅጥ መንግስቲ ንቕበል ካብ ኮና፣ እታ ተቐቢልናያ ዘለና መንግስቲ ዘይተንቀጥቅጥ፣ ምክንያቱ እግዚኣብሔር እዚ ንጉሰ ከምቲ ዝበልናዮ፣ ፕላስ ንሱ ድማ ዝባላዕ ሓዊ ስለ ዝኾነ፣ የሱስ ክርስቶስ ጎይታ እዩ። ኣብ ሓዊ ድቐርብ ኣሎ ድዩ? ኣብ ሓዊ ድቐርብ የለን። ኣብ ሓዊ ድቐርብ የለን። ሃማ ኣብ ርሱን መቑሎ ክቐርብ ይኽእል ድዩ? ክቐርብ ኣይክእልን እዩ። ዝኾነ ይኹን ኣብኡ ተበሊዑ ጥራሕ እዩ ዝተርፍ። ኣብ ሓዊ ዝቐርብ የለን። ስለዚ እቲ ንጉሳ ዝባላዕ ሓዊ ስለ ዝኾነ ንዓኣ ንምውዳቕ ዝትንስእ የለን ማለት ኣይኮነን። ክትንስኡ ይኽእሉ እዮም፣ ግን ተበሊዖም ይተርፉ። ጸላእትኻ ኢሉ ሳላ ዕቤት ስልጣንካ እንታይ እንዳገበሩ ይግዝኡኻ? እንዳቃባጠሩ ይግዝኡኻ። ምክንያቱ እቲ ዘለካ ስልጣን፣ እቲ ዘለካ ሓይሊ ፍሉይ ስለ ዝኾነ፣ ፈጺሙ ዘይቅረብ ስለ ዝኾነ፣ ኣማራጺ ስለ ዘይብሎም፣ ኣማራጺ ስለ ዘይብሎም እንዳቃባጠሩ እንታይ ገብሩልካ ኢሉ? ይግዝኡኻ። ስም እግዚኣብሔር ይባረኽ። ኣማራጺ ስለ ዘለዎም ኣይኮነን፣ ወይ ካልእ ማልእሲ ነገራት ስለ ዝኾነ ኣይኮነን፣ ግን ኣማራጺ ስለ ዘይብሎም፣ እስኻ ብዕቤት ብሓይሊ ፍልይ ዝበልካ ስለ ዝኾንካ ይግዝኡኻ ኢሉ መጽሓፍ ቅዱስና። ስለዚ ካብዚ ኣምላኽ እዚ እዛ መንግስቲ እዚኣ ተቐቢልና ኣለና። መጽሓፍ ቅዱስ ክዛረብ ከሎ ብዚ ሉቃስ ከነንብቦ ጸናሕና እንታይ ኢሉ? 32:12፣ እታ ሒደት መጓሰ ኢሉ፣ እታ መንግስቲ ክበካ ፍቓድ ኣቦኻ እዩ እሞ ኣይትፍራህ ኢሉ። እታ ሒደት መጓሰ ኢሉ፣ ንስኻ ሒደት ኢኻ፣ ውሕድ ኢኻ፣ የብልካን ብዙሕ ሓይሊ ክትገጥመሉ ትኽእል፣ ንኻልኦት መንግስታት ክትብድሃሉ ትኽእል፣ ክትኣትወሉን ክትወፀሉን ብዙሕ ነገራት ክትገብረሉ ትኽእል የብልካን፣ ሒደት ኢኻ። ግን እታ መንግስቲ ክህበካ ኣቦኻሲ እሙን እዩ እሞ እንታይ ትግበር ኢሉ? ኣይትፍራህ። ብዝኾነ ይኹን ናይ መንግስታት ምፍርራህ፣ ብዝኾነ ይኹን ጽልዋ ምልውዋጥ ነገራት ኣይትፍራህ፣ ኣይትሰንብድ፣ ብዝኾነ ይኹን ነገር ኣይትስጋእ ኢሉ። የሱስ ክርስቶስ ከምዚ ኢሉ፣ ኣነ ንዓለም እንታይ ገይረ እየ? ስዒረ እየ እሞ ንስኻትኩም ድማ እንታይ ኢሉ? ኣጆኹም፣ ኣጆኹም ንስኻትኩም ድማ ኢልና። ምክንያቱ እታ ተቐቢልናያ ዘለና መንግስቲ ዘይተንቀጥቅጥ መንግስቲ ስለ ዝኾነት። ኣታ ሒደት መጓሰ ኢሉ፣ ሒደት ኢኻ ንስኻ፣ ዓቕምኻ ሒደት ምዃኑ ፈሊጠ ኣለኹ ኢሉ ብራእይ ዮሃንስ። ልክዕ ከምኡ ዝመስል ሒደት ኢኻ ንስኻ እውን ይብለና ኣሎ ኣብዚ። ነቲ ብዙሕ ሓይልና ርኢ ይኮነን ጎይታ ሂብና፣ ዓቕምና ርኢ ይኮነን ጎይታ ሂብና፣ ክእለትና ርኢ ኣባና ተወኪሉ ይኮነን እታ መንግስቲ ሂብና። የሱስ ክርስቶስ ጎይታ እዩ። ሒደት ምዃንና እንዳፈለጠ፣ ንኣሽቱ ምዃንና እንዳፈለጠ፣ ስም እግዚኣብሔር ይባረኽ። ኣታ ሒደት መጓሰ ኢሉ፣ እታ መንግስቲ ኣቦኻ ክበካ እሙን እሞ እንታይ ትግበር ኢሉ? ኣይትፍራህ። ምክንያቱ መንግስቲ ክትቅበል ኢኻ ኢሉ። መንግስቲ ክትቅበል ኢኻ ኢሉ ኣብ ሉቃስ እዩ ዝብል ዘለኹ፣ ቅድሚ የሱስ ክርስቶስ መስቀል እዩ ድኸውን ዘሎ። ስለዚ እታ መንግስቲ ክትሕዝ ኢኻ እሞ ኣይትፍራህ ኢሉ። እታ መንግስቲ እንድሕር ዳ ሒዝካያ፣ እታ መንግስቲ እንድሕር ዳ ተቐቢልካያ፣ ዘፍርሃካ የለን፣ ዘስግኣካ የለን፣ ዘሰንብደካ የለን። ምክንያቱ ምድሓን ናይ መን እዩ? ምድሓን ናይ እግዚኣብሔር እዩ። ብርቱዓት ስለ ዝኾንና ኣይኮንና ንድሕን፣ ሓያላት ስለ ዝኾንና ኣይኮነን፣ ዓቕሚ ስለ ዘለና ኣይኮነን፣ ወይ እዝንትን ስለ ዘለና ኣይኮነን። ነገር ግን ኣታ ሒደት መጓሰ፣ ክብሪ ንኣምላኽ ይኹን። በቃ እግዚኣብሔር ምድሓን ናቱ ዝኾነ ኣምላኽ እዩ። እንተ ብብዝሒ እንተበዛሕካ ወላ እንተወሓድካ ኩሉ ምድሓን ናይ መን እዩ? እግዚኣብሔር እዩ ዘድሕን። ነቲ ጎንኹም ዘሎ እግዚኣብሔር እዩ ዘድሕን በልዎ። ምድሓን ናይ እግዚኣብሔር እዩ። ምድሓን ናይ ዓቕምኻን ናይ ክእለትካን ኣይኮነን፣ ናይ ብልሓትካን ጥበብካን ኣይኮነን፣ ኣባኻ ዝውከል ነገር ኣይኮነን፣ ናይ እግዚኣብሔር እዩ። ክብሪ ንኣምላኽ ይኹን። ስለዚ መጽሓፍ ቅዱስ ኣብ ናይ ጊዴዎን ታሪኽ ክነግረና ከሎ፣ ጊዴዎን ንኹሎም ኣተንሲእዎም ሒዝዎም ክኸይድ ከሎ፣ እቲ ህዝቢ ብምሉእ ተለዓዒሉ ክኸይድ ከሎ፣ ነገር ግን ኣብ ልቢ ኩሉ እቲ ህዝቢ ገሊኡ እንታይ ነይርዎ? ገሊኡ ፍርሃት ነይርዎ፣ ገሊኡ ይኽየድ ስለ ዘሎ እዩ ዝኸይድ ነይሩ፣ ብዙሕ ነገራት ነይርዎ። ስለዚ እግዚኣብሔር እንታይ ኢሉ? ጽባሕ ንጎ ምስ ደሓነ እዚ ህዝቢ ሲ ኣነ ብቕልጽመይ ደሓንኩ ምእንቲ ኸይብል ሎማዓንቲ ኣውሕዶ በዚሑ ኣሎ እዚ ህዝቢ ኢልዎ። ምድሓን ናይ መን እዩ? ምድሓን ናይ እግዚኣብሔር እዩ። ስም እግዚኣብሔር ይባረኽ። ምድሓን ናቱ ስለ ዝኾነ እግዚኣብሔር እንታይ ኢሉ? እዚ ህዝቢ እዚ በዚሑ ኣሎ ሞኒ ኣነ በቃ ብሒደት ኖርማል ሲምቦል ጥራሕ እየ ክጥቀመሎም እምበር ምድሓን ንገብር ኣነ ከም ሲምቦል ጥራሕ እየ ክጥቀመሎም ኢሉ። ስለዚ ኣነ እየ ዘድሕን። ስለዚ እንታይ ግበር ኢሉ? እዚ ህዝቢ እዚ በዚሑ ኣሎ፣ እንታይ ግበሮ? ምቐሎ ኢልዎ። ፈራህ ዝልቡ፣ ሰበይቲ ዘእተወ፣ ወይኒ ዝተኸለ፣ ዓመት ዝገበረ ወይኒ ዝተኸለ፣ እዞም ሰለስቲኦም ይመለሱ ኢልዎ። ምክንያቱ ብዛዕባ ወይኑ ክሓስብ እዩ። ወይነይሲ ከመይ ኮይኑ ኸውን እንዳበለ ኣብቲ ውግእ ብዙሕ ከድምዕ ኣይክእልን እዩ። ኣብቲ ግጥም ኣትዩ ልቡ ምስ እግዚኣብሔር ክኸውን ኣይክእልን እዩ። መጽሓፍ ቅዱስ እንታይ ኢሉ? ኣብ ኩሉ መገድኻ ንመን ሕሰብ ኢሉ? ንእግዚኣብሔር ንዕኡ ሕሰብ፣ ንሱ ድማ ኣካይዳኻ እንታይ ክገብር እዩ? ከቕንዕ እዩ። ስለዚ ብዛዕባ ወይኒ ክሓስብ ንድሕሪት ዓመት ዘይገበረት ወይኒ ኣላቶ። ብዛዕባ ክሓስብ ኣብ ውግእ ዘይክዕወት ይኽእል እዩ። ንእግዚኣብሔር ክሓስቦ ከቋፅሮ ኣብ ሓሳቡ ብዙሕ ተኽእሎ ክሓፅሮ ስለ ዝኽእል ነዚ ሰብ እዚ ኣትርፎ። ሰበይቲ ዘእተወ ከምኡ ኣትርፎ። ፈራህ ዝልቡ፣ ፈሪሁ ይኽየድ ስለ ዘሎ ጥራሕ ዝኸይድ ዘሎ እምበር ልቡስ ዘይረግኣሉ ሰብ እንተ ደኣ ኣልዩ እዚ እንታይ እውን ግበር ኢልዎ? ይመለስ። የሱስ ክርስቶስ ጎይታ እዩ። ብዙሓት ተመሊሶም ስቲል ሕጂ እውን ኢልዎ። ብዙሓት ተመሊሶም ከለዉ፣ ሒደት ተሪፎም ከለዉ፣ ሕጂ እውን በዚሑ ኣሎ እዚ ህዝቢ ኢልዎ። ተባዓት ኢና ዝብሉ እዮም። ስለዚ ደሓን ነዚኦም እውን ኣፈላላይ ከርእየካ እየ፣ ናብቲ ማይ ሒዝካዮም ውረድ ኢልዎ። የሱስ ክርስቶስ ጎይታ እዩ። ኣእዳዎም ገይሮም ማይ ድሰትዩ፣ ፕላስ ድማኒ ተጎንቢሖም ድሰትዩ፣ ንዓኣቶም ኣብ ክልተ ከፋፊሎም፣ ነቶም በእዳዎም ገይሮም ዝሰትዩ ንዓኣቶም ፍለየለ ኢልዎ። 300 ዝኾኑ ካብ ክንደይ ኣሽሓት ዝኾኑ ህዝብታት ዝነበሩ ነዚኦም ውሕዳት ኣትሪፉ፣ በዚኦም ገይረ ኣነ ምድሓን ክገብር ኢሉ እግዚኣብሔር። ስም እግዚኣብሔር ይባረኽ። እንተ ብሒደት እንተ ብብዝሒ ምድሓን ናይ መን እዩ? ናይ እግዚኣብሔር እዩ። ክብሪ ንኣምላኽ ይኹን። ምኽንያቱ እግዚኣብሔር ኣምላኽና ብርቱዕ ስለ ዝኾነ፣ ሓያል ስለ ዝኾነ፣ ገለ ከም ጨንቆ ኢድ ሰብ ዘይተገልግሎ ኣምላኽ ስለ ዝኾነ፣ ስለዚ ኢና እንድሕን፣ ስለዚ ኢና እንተርፍ፣ ስለዚ ብዙሕ ጽቡቕ ዝኾነልና፣ ብዙሕ ሰናይ ዝኾነልና እግዚኣብሔር ንሱ መድሓኒ ስለ ዝኾነ እምበር ንሕና ገለ ስለ ዝኾንና ኣይኮናን። ስለዚ መጽሓፍ ቅዱስ ንሃዋርያት እንታይ ኢልዎም የሱስ ክርስቶስ? ኣታ ሒደት መጓሰ ኢልዎ። ውሕዳት ኢኹም፣ ግን ኣምላኽ ፈትዩ ኣሎ። በቃ ክብሪ ንኣምላኽ ይኹን። እታ መንግስቲ ይኽበካ፣ መንግስቲ ክትሕዝ ኢኻ። ስለዚ እንታይ ትግበር ኢሉ? ኣይትፍራህ፣ ኣይትፍራህ። እታ መንግስቲ ምስ ሓዝካያ፣ እቲ ንጉሳ ኸዓ ዝባላዕ ሓዊ ስለ ዝኾነ ዝቐርብ የለን። ስም እግዚኣብሔር ይባረኽ። እንዳሰዓርካ እትስዕር ንስኻ ኢኻ። እንዳተዓወትካ ትዕወት ንስኻ ኢኻ። ንምንታይ? ብክርስቶስ የሱስ ገይሩ ዓወት ዝሃበና፣ ኩሉ ሳዕ እውን ዝህበና ንሱ ስለ ዝኾነ። የሱስ ክርስቶስ ጎይታ እዩ። ስለዚ ምድሓን እንተ ብሒደት እንተ ብዝሒ ናቱ ስለ ዝኾነ እግዚኣብሔር ኣታ ሒደት መጓሰ እታ መንግስቲ ክትቅበል ኢኻ ኢሉ ኣብቲ ዕብራውያን ድማ ክንሪኦ ጽናሕና። ንሕና ዘይተንቀጥቅጥ መንግስቲ ንቕበል ካብ ኮና ኢሉ። ስለዚ ተቐቢልናያ ዘለና ዘይተንቀጥቅጥ መንግስቲ ኢና። ነዚ እዩ ዝዛረበሉ ዘሎ መጽሓፍ ቅዱስ። ኣብ ማቴዎስ 1:14ን 15ን ብዛዕባ እዛ መንግስቲ ኣብኡ የሱስ ክርስቶስ ማቴዎስ 1:14 ክሳብ ኣሜን። ሉቃስ ክብል እየ፣ ሶሪ። ሉቃስ እያ ክትከውን ደላ። ሉቃስ 1 እያ። ኤኒወይ፣ ኣብ ማርቆስ እውን ከይትኸውን ሰኪ ደሓን ኮለል ከይንብል ምእንቲ እንታይ እያ ትብል እታ ሓሳብ ግን ንፈልጣ ኢኽና ምባል ደስ ስለ ዝበለኒ እየ። መንግስቲ ኣምላኽ ቀሪባ እያ እሞ ተነስሑ እንዳበለ የሱስ ክርስቶስ ይሰብኽ ከም ዝነበረ፣ ከምኡ ዮሃንስ መጥመቕ ይሰብኽ ከም ዝነበረ መጽሓፍ ቅዱስ ኣብኡ ኣብቲ ሓሳብ ይነግረና ማለት እዩ። መጽሓፍ ቅዱስ ከም ዝነግረና እዛ መንግስቲ እዚኣ ተቐቢልኩማ ዝብለና ዘሎ መጽሓፍ ቅዱስና ኣብ ብዙሕ ግዜ እንታይ ትበሃል ነይራ መስለኩም? ብዙሕ ትጽቢት ነይርዋ፣ ብዙሕ ተስፋ ነይርዋ፣ ብዙሕ ሃረርታ ነይርዎ። መጽሓፍ ቅዱስ እንታይ ይብለና? ብርሑቕ ንዕኦም ዘይኮነስ ንዓኹም ከም ዘገልገሉ እንዳፈለጡሲ ብርሑቕ ሪኦም እንታይ ገበርዎ? ተሳሊሞሞ እንታይ ገበሩ ብለና? ሓለፉ ብለና። ንዓኻትኩም እምበር ንዓኣቶም ኣይኮኑን ዘገልገሉ። እዚ ፈሊጦም ድማ ብርሑቕ ሪኦሞሲ ተሳሊሞሞ እንታይ ገበሩ ብለና? ሓሊፎም። እታ መንግስቲ ከይረኸብዋ፣ እታ መንግስቲ ከይረኣይዋ ሓሊፎም። መጽሓፍ ቅዱስ ብለና የሱስ ክርስቶስ እውን እዚ ንስኻትኩም እትርእይዎ ዘለኹም፣ እዚ ንስኻትኩም ትሰምዖ ዘለኹም ክርኢ ኢሎምሲ ካብ ብዙሕ ሃረር ኢሎም እዮም ብዙሓት። ነገር ግን ንስኻትኩም ኣዒንትኩም ይርእያ ስለ ዘለዋ እንታይ ኢኹም ኢልዎ? ብፁዓን ኢኹም። እዚ ንስኻትኩም እትርእይዎ ዘለኹም፣ እዚ ንስኻትኩም ተቐቢልኩሞ ዘለኹም ክቕበሉ ክርእዩ ሃረር ዝበሉ ብዙሓት እዮም። ሃረር ዝበሉ ብዙሓት እዮም ኢልና መጽሓፍ ቅዱስ። ነገር ግን ንስኻትኩም ዓይንትኹም ሪኣ ስለ ዘሎ እንታይ ኢኹም ኢልና? ብፁዓን። ስለዚ ነዛ መንግስቲ፣ መንግስቲ ኣምላኽ ቀሪባ ኣላ እዩ ዝበሃል ነይሩ ማለት እዩ። መንግስቲ ኣምላኽ ሕጂ ንሕና ተቐቢልናያ ዘለና መንግስቲ ከመይ ዝበለት መንግስቲ ተቐቢልና ከም ዘለና ክርዳኣና ኣለዎ። ንሕና ኣብ መንግስቲ ኣምላኽ ኢና ዘለና። መንግስቲ ኣምላኽ ኢና ተቐቢልና ዘለና። ካልእ ነገር ኣይኮናን ተቐቢልናያ ዘለና። መንግስቲ ተቐቢልና ኣለና። የሱስ ክርስቶስ ጎይታ እዩ። ዘይተንቀጥቅጥ መንግስቲ። ስለዚ ነዛ መንግስቲ እዚኣ ተቐቢልና ስለ ዘለና፣ እዚ ክርዳኣና ዘለዎ ካብ ብዙሕ ዓመታት በቃ ብርሑቕ ሪኦም ተሳለምዎ ናይ ኣምላኽ ተስፋ እዩ እዚ ነይሩ። ብርሑቕ ሪኦም ተሳሊሞሞ ዝሓለፉ፣ ሃረር ድብልዎ ዝነበሩ፣ ቀሪባ ኣላ ይበሃል ነይሩ። ዮሃንስ ጀሚሩ፣ ካብ ዮሃንስ መጥምቕ ጀሚሩ ኢልና መጽሓፍ ቅዱስ ክዛረብ ከሎ፣ መንግስቲ ኣምላኽ ብሓይሊ ትደፋ ኣላ፣ ደፋእቲ ኸኒ ብሓይሊ ዛረፉ ኣለዉ ኢልና። ካብኡ ጀሚራስ መንግስቲ ኣምላኽ በቃ ቀሪባ ኣላ፣ ተነስሑ፣ መንግስቲ ኣምላኽ ቀሪባ ኣላ፣ ተነስሑ ይበሃል ነይሩ። የሱስ ክርስቶስ ኢቭን ከይተረፈ መንግስቲ ኣምላኽ ቀሪባ እሞ እንታይ ግበሩ ኢሉ? ተነስሑ እንዳበለ ይዛረብ ነይሩ። መንግስቲ ኣምላኽ ቀሪባ ኣላ። የሱስ ክርስቶስ ጎይታ እዩ። ቀሪባ ኣላ። ክብሪ ንኣምላኽ ይኹን። ሓደ ግዜ እውን ሓቲቶሞ ኣብ ሉቃስ ኣለና። ሉቃስ 17:20። ፈለጥቲ ሕግን ፈሪሳውያንን ሓቲቶሞ። 20 ክሳብ 21። 17:20። ያ፣ ካብ 20 21 ብሓንሳብ ኣለዋ እያ። ፈሪሳውያን መንግስቲ ኣምላኽ መኣዝ ትመጽእ ኢሎም ምስ ሓተትዎ፣ ንሱ መንግስቲ ኣምላኽ እንሃ ኣብ ውሽጥኹም ኣላ። ኣብ መንግስቲ ኣምላኽሲ ብምትሕልላው ኣይትመጽእን እያ። እንሃ ኣብዚ ወይስ ኣብቲ ዝብላ እውን የለን ኢሉ ይዛረበና። መንግስቲ ኣምላኽ ብምትሕልላው ኣይኮነትን ትመጽእ። መንግስቲ ኣምላኽ ሕጂ ሕቶ ነይርዎም። መንግስቲ ኣምላኽ ኣበይ ኣላ ኢሎሞ። መንግስቲ ኣምላኽ ኣበይ ኣላ? መዓስ እያ ትመጽእ? ከመይ ይኸውን ነገራት ናይ መንግስቲ ኣምላኽ? ብዛዕባ መንግስቲ ሕቶ ነይርዎም ወይ ድማ ሓሳብ ነይርዎም፣ ትጽቢት ነይርዎም። እዚ ዮሃንስ መጥምቕ መንግስቲ ኣምላኽ ቀሪባ እያ እሞ ተነስሑ ዝበለ፣ የሱስ ክርስቶስ እውን መንግስቲ ኣምላኽ ቀሪባ እያ እሞ ተነስሑ ዝበለ፣ ንሳቶም እውን ሕቶ ነይርዎም፣ ተስፋ ነይርዎም፣ ትጽቢት ነይርዎም። መንግስቲ ኣምላኽ መዓስ እያ ትመጽእ ኢሎሞ። መንግስቲ ኣምላኽ መዓስ እያ ትመጽእ? የሱስ ኣብ ዘለዎ መንግስቲ ኣምላኽ ኣላዎ። የሱስ ክርስቶስ ጎይታ እዩ። የሱስ ኣብ ዘለዎ መንግስቲ ኣምላኽ ኣላ። ስለዚ እንታይ ኢልዎም የሱስ? ክትመጽእ እያ ድዩ ኢልዎም? መንግስቲ ኣምላኽ ኣብ ማእከልኩም ኣላ። ኣብ ውሽጥኹም ኣላ፣ ኣብ መንጎኹም ኣላ ኢልዎም። ኣብ መንጎኹም ኣላ ንህለት ኣብዚ ኢልዎም። እንታይ ማለት እዩ? የሱስ ኣብ ዘለዎ እታ መንግስቲ ኣውላ። የሱስ ክርስቶስ ጎይታ እዩ። ምክንያቱ ማእከል ናይ መንግስቲ ኣምላኽ የሱስ ክርስቶስ እዩ። የሱስ ክርስቶስ ዘይብሉ መንግስቲ መንግስቲ ኣምላኽ ኣይኮነን ማለት እዩ። ማእከል ናይ መንግስቲ ኣምላኽ የሱስ እዩ። ስለዚ መንግስቲ ኣምላኽ ኣበይ ኣላ? መንግስቲ ኣምላኽ ኣብ ማእከልኩም ኣላ ኢልዎም። ትጽቢት ነይርዎም፣ ተስፋ ነይርዎም፣ ሕቶ ነይርዎም፣ ሓሳብ ነይርዎም። ኣነ ነጋንንቲ በጻብዕ ኣምላኽ ዘውፅኦም ካብ ኮንኩስ መንግስቲ ኣምላኽ ስለዚ ኣብ ማእከልኩም ኣላ ኢልዎም። ኣብ ካልእ ሓሳብ ከዓ ኣነ በጻብዕ ኣምላኽ ዘውፅኦም ካብ ኮንኩ ነጋንንቲ መንግስቲ ኣምላኽ ናባኻትኩም መጸት ኢልዎም። መንግስቲ ኣምላኽ ናባኻትኩም መጽያ ንህለት። መንግስቲ ኣምላኽ እዚ ትገብር ደላ። መንግስቲ ኣምላኽ እዚ ዝትገብሮ ዘላ። መንግስቲ ኣምላኽ እዚ ኩሉ ነገራት እዚ ዝከዋወን ዘሎ። መንግስቲ ኣምላኽ እያ ትገብሮ ደላ እምበር ካልእ ኣይኮነን ዝገብሮ ዘሎ እንዳበለ ክዛረቦም ከሎ ንርኢ። እዛ መንግስቲ እዚኣ ተስፋ ዝገብርዋ ዝነበሩ፣ እዛ መንግስቲ እዚኣ ትጽቢት ዝግበራ ዝነበረ፣ እዛ መንግስቲ እዚኣ ሃረር ድበሃለላ ዝነበረ መጽሓፍ ቅዱስ እንታይ ኢልና? ንሕና ዘይተንቀጥቅጥ መንግስቲ እንቕበል ካብ ኮና ኢልና። መንግስቲ ኣምላኽ ንሕና ተቐቢልና ኣለና። መንግስቲ ናይ እግዚኣብሔር ኣምላኽ ንዓና ከም እሙናት ገይሩ ርኢናሲ፣ ከም እሙናት ገይሩ ርኢናስ ንዓና እታ መንግስቲ ሂብና። የሱስ ክርስቶስ ጎይታ እዩ። ከም እሙናት ገይሩ ርኢና፣ ከም ናቱ ገይሩ ርኢናሲ ንዓና ሂብና እታ መንግስቲ። እታ መጸት ዝበሃለላ ዝነበረት፣ ቀረበት ዝበሃለላ ዝነበረት። መጽሓፍ ቅዱስ እንታይ ኢልና መስለኩም? ኣብ ቆሎሴ ክዛረብ ከሎ ካብ መንግስቲ ጸልማት ዘውፅኣና ናብ መንግስቲ ፍቁር ወዱ እውን እንታይ ዝገበረና? ዘእተወና። የሱስ ክርስቶስ ጎይታ እዩ። ካብ መንግስቲ ጸልማት ዘውፅኣና፣ ካብ መንግስቲ ጸልማት ወፂና ኣብ ካልእ መንግስቲ ነርና፣ ኣብ ካልእ ስልጣን ነርና፣ ኣብ ካልእ ሓይሊ ነርና። ካብ መንግስቲ ጸልማት ዘውፅኣና ናብ መንግስቲ ፍቁር ወዱ ድማ እንታይ ዝገበረና? ዘእተወና። ስለዚ ኦረዲ እንታይ ጌርና ኢና? ኣቲና ኢና። እታ መንግስቲ ኣባ ኢና ዘለና፣ ተቐቢልና ኢና ዘለና፣ ኣባ ኢና ዘለና። የሱስ ክርስቶስ ጎይታ እዩ። ኣብ ኤፌሶን ክዛረብ ከሎ 2 እውን ብዛዕባ እዚ ነገር እዚ ከብርህ ከሎ እንታይ ኢልና? ንስኻትኩም ቀደም፣ ናው፣ ኤፌሶን 2:1፣ ንስኻትኩም ቀደም ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝዓይ ዘሎ ሓለቓ ስልጣናት ኣየር ብበደልኩምን ብኣበሳኹም እንታይ ዝነበርኩም ኢልና? ምዉታት ዝነበርኩም ኢልና። ምዉታት ዝነበርኩም ንዓኻትኩም እንታይ ገበረኩም? ህያዋን ገበረኩም። ህያዋን ገበረኩም። በደልኩምን ብኣበሳኹምን እቲ ሓለቃ ስልጣን ናይ ምዉታት ገዛኢ፣ ምክንያቱ ወዱ ዘለዎ ህይወት ኣለዎ፣ ወዱ ዘይብሉ ኸ ህይወት የብሉን። ስለዚ ገዛኢ ናይ ምዉታት እዩ ማለት እዩ ንሱ። መንግስቲ ኣምላኽ ግና ገዛኢ ኣምላኽና ማለት እዩ። ኣምላኽና ገዛኢ ህያዋን እዩ። ክብሪ ንኣምላኽ ይኹን። ልክዕ ናብ መንግስቲ ኣምላኽ ምስ መጻኻ ህይወት ኢኻ ትረክብ። የሱስ ክርስቶስ ጎይታ እዩ። ስለዚ ካብቲ ስልጣን ወፂኹም ናብ ካልእ ስልጣን ኣትይኹም ኣለኹም። ሕጂ ተቐቢልናያ ዘለና መንግስቲ ወይ ድማ እዛ ስልጣን እዚኣ ፍልይቲ ዝኾነት ስልጣን ወይ ድማ ፍሉይ ዝኾነ መንግስቲ ይብለና መጽሓፍ ቅዱስ። ክብሪ ንኣምላኽ ይኹን። ክንቅበሎ ዘይኮናስ ኦረዲ ተቐቢልናዮ ዘለና መንግስቲ እዩ እዚ። የሱስ ክርስቶስ ጎይታ እዩ። መንግስቲ ዘለዎ ከዓ ንሱ እንታይ እዩ? ንጉስ። ክብሪ ንኣምላኽ ይኹን። መንግስቲ ዘለዎ እንታይ እዩ? ንጉስ እዩ። ነቲ ብጎንኹም ዘሎ ንጉስ ኢኻ በልዎ። ንግስቲ ኢኺ በልያ። ንጉስ ኢኻ፣ ንግስቲ ኢኺ። መንግስቲ ዘለዎ እንታይ እዩ ንሱ? ንጉስ እዩ። ዳትስ ዋይ መጽሓፍ ቅዱስ ነገስታት ኢሉ ዝጽውዓና። የሱስ ክርስቶስ ጎይታ እዩ። ዘይተንቀጥቅጥ መንግስቲ ንቕበል ካብ ኮና ኢለና፣ ሓቀይ? ዘይተንቀጥቅጥ መንግስቲ ንቕበል ካብ ኮና። ስለዚ እዛ ተቐቢልናዮ ዘለና መንግስቲ ዘይተንቀጥቅጥ መንግስቲ እያ ኢልና። እቲ ንጉስ፣ እቲ መንግስቲ ዘላቶ ኸ ንሱ እንታይ እዩ? ንጉስ እዩ። ክብሪ ንኣምላኽ ይኹን። ስለዚ ኣብ ራእይ ዮሃንስ ክዛረብ ከሎ እንታይ ኢሉ? ንስኻ ተሓሪድካ ብደምካ፣ ካብ ዘሎ ህዝብታትን ኣህዛብን ቋንቋን ዓሌትን ንኣምላኽና ዝኾኑ እንታይ? ንኣምላኽና ዝኾኑ መንግስትን ካህናትን። ክብሪ ንኣምላኽ ይኹን። ንኣምላኽና ዝኾኑ መንግስትን ካህናትን ጌርካዮም ኢኻ እሞ ኢልና። እንታይ ጌርና? ብደሙ ዓዲጉ፣ ካብ መንግስቲ ጸልማት ኣውፅኡ፣ ናብ መንግስቲ ፍቕሪ ወዱ ኣትዩ። እንታይ ጌርና መስለኩም? የሱስ ክርስቶስ ጎይታ እዩ። ነገስታት እዩ ጌርና። ድገሙ፣ ነቲ ጎንኹም ዘሎ ንጉስ ኢኻ በልዎ። ንጉስ ኢኻ በልዎ። የሱስ ክርስቶስ ጎይታ እዩ። ከመይ ኢልና ገለ መለ ዝበሃል ኣይኮነን። የሱስ ክርስቶስ ጎይታ እዩ። ንስኻ ገለ ስለ ዝኾንካ፣ ዓሌት ንጉስ ስለ ዘለካ ዘይኮነስ፣ ንሱ ለዋህ ኣምላኽ ስለ ዝኾነ፣ ብኸምኡ ክብሪ ንኣምላኽ ይኹን። ብጥራይ እዩ ግና ንሱ እንታይ ጌርና? ነገስታት ጌርና። ዝኸፈልናዮ ዋጋ ስለ ዘሎ ኣይኮነን፣ ወይ ገለ ስለ ዝኾንና ኣይኮነን፣ ወይ ከምዝን ከምትን ስለ ዝኾነ ኣይኮነን። ነገር ግን ንሱ ብደሙ ዓዲጉ፣ ብደሙ ኣጥርዩ ግና ንብረቱ ገይሩ ነገስታት ጌርና። ክብሪ ንኣምላኽ ይኹን። እቲ ዝኽፈል ዋጋ ኩሉ ንሱ ከፊሉ ብደሙ ነገስታት ጌርና። ንሕና ዝኸፈልናዮ ዋጋ ስለ ዘሎ ኣይኮነን፣ ወይ ንሕና ዝሓለፍናዮ ዝተምሃርናዮ ትምህርታት ወይ ድማ ዝሓለፍናዮ ብዙሕ ነገራት ስለ ዘሎ ኣይኮነን። ወላ ሓንቲ ነገር ዝኸፈልናዮ ዋጋ የለን። ንሱ ብዝኸፈሎ ዋጋ ግን ብጥራይ እዩ። እንታይ ገበረና ብለና? ነገስታትን ካህናትን ጌርና። ስም እግዚኣብሔር ይባረኽ። ስለዚ እታ ተቐቢልናያ ዘለና መንግስቲ፣ መንግስቲ ዘይተንቀጥቅጥ መንግስቲ፣ ኣብኣ ድማ ዝዓብዪ ንጉስ ነገስታት ኣሎ፣ ዝባላዕ ሓዊ ዝኾነ እግዚኣብሔር ኣብኣ ኸ እንታይ ጌርና መስለኩም? ነገስታት ድማ ጌርና። ስም እግዚኣብሔር ይባረኽ። ኣብ ገላትያ 4፣ ገላትያ 4:1 ክሳብ 2። ገላትያ 4:1 ክሳብ 2። ኣነ ግና እብል ኣለኹ፣ ወላ ኣብዚ ዘመን ቁልዕነቱ ከሎ ጎይታ ኩሉ ክንሱ ክሳዕ እታ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር፣ ንሱን ባርያን በበይኑ የብሎምን። ከውን ንሕና ቆልዑ ከለና ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና እንዳበለ ይዛረብ። ኣነ ግና እብል ኣለኹ፣ ወላሲ ብዘመን ቁልዕነቱ ከሎ ጎይታ ኩሉ ክንሱ፣ ጎይታ ኩሉ ክንሱ እታ ኣቦኡ ዝመደበሉ ግዜ ትሕቲ፣ ስጋብ እታ ኣቦኡ ዝመደበሉ ግዜ ኣብ ትሕቲ ሰብ ሕድርን መገብትን እዩ እምበር፣ ንሱን ባርያን በበይኑ የብሎምን ኢሎም። በበይኑ የብሎምን። በቃ በበይኑ ይኮኑን ማለት እዩ። በበይኑ ይኮኑን። ንሱን ባርያንሲ ኣብ ገዛ ኩሎም ሓደ እዮም። ንሱ እንታይ ክንሱ? ጎይታ ኩሉ ክንሱ ኢልና መጽሓፍ ቅዱስ። ጎይታ ኩሉ ክንሱ። የሱስ ክርስቶስ ጎይታ እዩ። ጎይታ ኩሉ ክንሱ፣ ወራሲ ክንሱ፣ እዚ ኩሉ ናቱ ክንሱሲ፣ ንሱን ባርያን ግና በበይኑ የብሎምን። ክልቲኦም ሓደ እዮም። እረ ምሕልፎ እቲ ባርያ ሓደ ሓደ ግዜ ተውፃእ ከማ ነብሎ። መግብኻ እዚኣ ትምገብ ትኣኽለካ ብሎ። እገለ ብሎ በቃ ባርያ ብዘእተዎ ብዘውፅኦ ጎይታ ኩሉ ክንሱ፣ ወራሲ ኩሉ ክንሱ፣ ንሱን ባርያን እንታይ የብሎምን? በበይኑ የብሎምን። ፍልልይ ድበሃል የብሎምን። ፍልልይ ድበሃል የብሎምን። ምኽንያቱ ሓደ ፍልጠት ይጎድሎ፣ ፍልጠት የድልዮ። ህዝበይ ሰኣን ፍልጠት እንታይ ይብል? ጠፈ። ክቡራቶም ተዋረዱ ብለና መጽሓፍ ቅዱስ። ክቡራቶም ተዋረዱ ብለና። ንምንታይ? ህዝበይ ሰኣን ፍልጠት ጠፈ። መጀመርያ ክትፈልጥ የድልየካ ጎይታ ኩሉ ከም ዝኾንካ፣ ጎይታ ኩሉ ከም ዝኾንካ፣ ኩሉ ርስቲ እውን ናትካ ምዃኑ። ንኣምላኽ ወረስቱ፣ ንክርስቶስ ድማ እንታይ ይብለና? መዋርስቱ። ንኣምላኽ ወረስቱ፣ ንክርስቶስ መዋርስቱ። እዚ ዓይነት እዚ ምዃንና፣ ከምዚ ዓይነት እዚ ከም ዘለና፣ እዚ እሞ ትርዳእ። ስም እግዚኣብሔር ይባረኽ። በዚ ነገር እዚ እንዳዓበኻ፣ በዚ ነገር እዚ ምርዳእ እንዳሰልጠንካ፣ እንዳኸድካ ክትከይድ ከለኻ፣ ክሳዕ እታ ኣቦኡ እንታይ ዝገበረሉ? ዝመደበሉ። ኣቦኡ ክሳዕ መዓስ እዩ መዲቡሉ? ኤግዛክትሊ። ግዜ ዝበሃል የለን። ግዜ ክሳብ ወዲ ገለ ዝበሃል፣ ማቹር ክሳዕ ዝኸውን። እታ ድጽበዮ ዘሎ፣ ኣቦኡ ድጽበዮ ዘሎ ሲ ማቹር ክኸውን እዩ ድጽበዮ ዘሎ። ብሱል ክኸውን፣ ብሱል ክኸውን ብኹሉ ነገር ጥራሕ እዩ ድጽበዮ እምበር፣ እታ መንግስቲ ኣብኡ ክትዓይ፣ እታ መንግስቲ ኣብኡ ክትሰልጥን፣ እታ መንግስቲ ብኡ ክትግለጽ፣ እታ መንግስቲ እሱ ክመርሓ፣ ከእትዋን ከውፅኣን፣ ሓይሊ እታ መንግስቲ ክገልጽ እንታይ እዩ ድጽበዮ ዘሎ? ማቹር ክኸውን ጥራሕ እዩ ድጽበዮ ዘሎ። ንሱ ብሱል ክኸውን ጥራሕ እዩ ድጽበዮ ዘሎ እምበር ካልእ ኣይኮነን። ጎይታ ኩሉ ክንሱ፣ እዚ ኩሉ ግን ንሱን ባርያን በበይኑ የብሎምን ኢልዎም። ንምንታይ? ማቹር ኣይኮነን ኣሎ። ማቹር ኣይኮነን ኣሎ። ጎይታ እዩ። ጎይታ ኩሉ ንሱ እዩ። ወራሲ ንሱ እዩ። ኣቦኡ ከረስትዮ ንዑ እዩ ድጽበ ዘሎ። ብኡ ገይሩ እታ መንግስቲ ከተሓላልፋ ድጽበዮ ዘሎ ኣቦኡ ንዑ እዩ። ኣቦኡ እታ መንግስቲ ክገልጻ ዘሎ፣ ክገልጻ ዝጽበ ዘሎ ንዑ እዩ ዝጽበዮ ዘሎ ኣቦኡ። ማቹር ክኸውን ምእንቲ እዩ። ብፍልጠትን ብምስትውዓልን ብኹሉ ምርዳእን እንዳዓበየ ክኸይድ ማቹር ክኸውን። የሱስ ክርስቶስ ጎይታ እዩ። ክሳዕ እዛ ግዜ እዚኣ እዩ ኣቦኡ ዝጽበዮ ዘሎ። ሽዑ እቲ ርስቲ ክገልጾ ምእንቲ፣ እቲ ስልጣን ክገልጾ ምእንቲ፣ ሓይሊ እታ መንግስቲ ክገልጾ ምእንቲ ንዕኡ ክህቦ እዩ። ካልእ ወላ ሓንቲ ዝርስተ ርስቲ የብሉን። መክብብ ከምዚ ኢሉ፣ ኣቲ ቆልዓ ድኾነ ንጉስኪ ሃገር ወይልኺ ኢሉ። ምኽንያቱ ቆልዓ ከእቱን ከውፅእን ኣይክእልን እዩ። ማቹር እንድሕር ዳ ደይ ኮይኑ፣ ማቹር እንድሕር ዳ ደይ ኮይኑ ብዙሕ ነገር ክሰርሖ ዝግብኦ ዘይክሰርሖ ይኽእል እዩ። ካብ ዝሃንጾ ሲ ዘበላሽዎ ክበዝሕ ይኽእል እዩ። ሰሎሞን ከምኡ ገይሩ። ኣሜን። ወዲ ሰሎሞን ሮብዓም፣ የሮብዓም ሓቀይ? የሮብዓም ከምኡ ገይሩ። ምኽሪ ብንእሽተይ ስለ ዝነበረ፣ ምላኽ እውን ትንቢት ስለ ዝነበረ ክኸውን ይኽእል። ነገር ግን ምኽርቶም ዓበይቲ ሰሚዑ፣ ምኽርቶም ንኣሽቱ ኸ ሰሚዑ። ምክንያቱ እቲ ህዝቢ ኣቦኻ በቃ ሰኸም ኣኽቢድልና እሞኒ ኣፍኩሰልና ኢሎሞ። ኣፍኩሰልና ምስ በልዎ ንሱ ኸዓ ነቶም ዓበይቲ ሓቲትዎም፣ እዚ ህዝቢ እዚ ህድእ ኢልካ ትሕት ኢልካ እንድሕር ደኣ መሊስካሉን ተዛሪብካዮን ጽቡቕ ክትቅጽል ኢኻ ኢሎሞ። ተዘይኮይኑ ግን ጽቡቕ ዘይክመጽእ ስለ ዝኽእል ተጠንቀቕ ኢሎሞ። እቶም ንኣሽቱ ኸ ባዕልኻ እንዲኻ መንግስቲ ሒዝካያ ዘለኻ፣ ድላይካ ትገብር፣ ከም ድላይካ መን እዩ እንታይ ክብለካ፣ ኩሉ ብትሕቴኻ ዘሎ ድላይካ ግበር፣ በቃ ካብቲ ኣቦይ ንላዕሊ ዝገበሮ ንላዕሊ በቃ ኣነ ከርጉደልኩም እየ በሎም ኢሎሞ። ካብቲ ናይቶም ዓበይቲ ናይቶም ንኣሽቱ ሰሚዑ ድማ ብለና መጽሓፍ ቅዱስ። ንምንታይ? ቆልዓ ስለ ዝኾነ። ቆልዓ ስለ ዝኾነ ናይቶም ንኣሽቱ ሰሚዑ መሊሱሎም። ካብኡ ጀሚራ ብዙሕ ምብልሻው ኣብ እስራኤል ኮይኑ። ኣብ ክልተ ተመቒሎም ካብኡ ጀሚሮም ብዙሕ ምብልሻው ኮይኑ። ንምንታይ? ቆልዓ ስለ ዝኾነ ናይ ቆልዑት ነገር ገይሩ። ቆልዓ ስለ ዝኾነ፣ ማቹር ስለ ዘይኮነ። የሱስ ክርስቶስ ጎይታ እዩ። ኣምላኽ ዝጽበየና ዘሎ ማቹር ብሱላት ስጋዕ ንኸውን ይበሉ ነቲ ጎንኹም ዘሎ። ብሱላት ስጋዕ ንኸውን። ብስለት ጥራሕ እዩ ኣምላኽ ካባና ዝደሊ። እንተዘይኮይኑ ብሱላት እንድሕር ደኣ ኮይና፣ ብመንፈሳውነት እንዳዓበና እንድሕር ደኣ ኮይና፣ እንዳዓበና እንድሕር ደኣ ከይድና፣ መጽሓፍ ቅዱስ እንታይ ይብለና? ብፍቕሪ ንሓቂ እንዳሰዓብና ናብቲ ርእሲ ዝኾነ ክርስቶስ እንታይ ንግበር? ንዕበ። ብፍቕሪ ንሓቂ እንዳሰዓብና፣ ያ፣ ብፍቕሪ ንሓቂ እንዳሰዓብና ናብቲ ርእሲ ዝኾነ ክርስቶስ፣ ናብ ምስሊ ኣርኣያው እንታይ ንገብር ኣለና ኢሉ? ንልወጥ ኣለና ኢልና። ናብ ምስሊ ኣርኣያው ንክርስቶስ የሱስ ምእንቲ ክንመስሎ፣ ንዕኡ ምእንቲ ክንመስል ንልወጥ፣ በቃ ንልወጥ ኣለና። ኣብ ጸጽባሕ ንልወጥ ኣለና፣ ንልወጥ ኣለና። ንርእስኻ ድማ እንታይ ግበራ ኢሉ? ኣምልኾ እንታይ ግበራ? ኣላምዳ። ንኣምላኽ ምምሳል ኣላምዳ። ንኣምላኽ ምምሳል ኣላምዳ። የሱስ ክርስቶስ ጎይታ እዩ። ንዕኡ መሲልካ ጥራሕ ኢኻ ነታ መንግስቲ ክትገልጻ ትኽእል። ንዕኡ መሲልካ ጥራሕ ኢኻ እታ መንግስቲ ከተንቀሳቕሳ ትኽእል። ሓይሊ እታ መንግስቲ ክትገልጽ ትኽእል። ርስቲ እታ መንግስቲ ክትገልጽ ትኽእል። ብዙሕ ነገር ናይታ መንግስቲ፣ ሓይልን ቅልጽምን ከኣልነትን ናይታ መንግስቲ ክትገልጽ ትኽእል። ነታ መንግስቲ ሒዝካያ ክትኣቱን ክትወጽን ትኽእል። መዓስ ኢኻ መስለኩም? ንስኻ ንዕኡ ክትመስል ከለኻ እዩ። የሱስ ክርስቶስ ጎይታ እዩ። ስለዚ ትዕቤትና ወይ ድማ ናብ ምንታይ ትዕቤትና መስለኩም? ንክርስቶስ የሱስ ምእንቲ ክንመስሎ እዩ። ንኻልእ ክንመስል ኣይኮነን። ጳውሎስ ከምዚ ኢሎም ሓደ ግዜ፣ ንክርስቶስ የሱስ ከምዚ ጌርኩም እንታይ ገበርኩሞን? ከምዚ ጌርኩም ኣይተማሃርኩሞን ኢልዎም። ምኽንያቱ ንየሱስ ክርስቶስ ከም ካልእ ገይሩ፣ ከምቲ ክኾኖ ዝግብኦ ከምኡ ገይሩ ምሂርዎም። ንሳቶም ግን ተጠምዚዞም ጸኒሖሞ። ንክርስቶስ የሱስ ከምኡ ገይሮም ኣይተማህርዎን። ከም ካልእ ኮይኖም ጸኒሖሞ። ከምቲ ዝመሃሮም ናይ የሱስ ክርስቶስ ምህሮ ከምኡ ኮይኖም ኣይጸንሕዎን። ስለዚ ኢልዎም፣ ከምዚ ጌርኩም ኣይተማሃርኩሞን። ናብ ካልእ ኢኹም ተዓብዩ ዘለኹም ኢሎም። ናብ ክርስቶስ የሱስ ኣይኮንኩም እንታይ ትገብሩ ዘለኹም? ተዓብዩ ዘለኹም ኢሎም። ንሕና ግን ኢሉ ጳውሎስ፣ ናብ ምስሊ መን? ኣርኣያኡ ንልወጥ ኣለና። ናብኡ እንዳተለወጥካ ክትከይድ ከለኻ፣ ንዕኡ ናብ ምምሳል ክትዓቢ ከለኻ ግና የሱስ ክርስቶስ ጎይታ እዩ። ብፍቕሪ ንሓቂ እንዳሰዓብና ናብቲ ርእሲ ዝኾነ መን? ክርስቶስ። ናብ ማንም ኣይኮና ንዓቢ ብሩኻት፣ ናብ ማንም ኣይኮና ንልወጥ፣ ንማንም ኣይኮና ንመስል፣ ንክርስቶስ የሱስ ኢና ንመስል። ከም መጠን ዝዓበኻዮ ንክርስቶስ የሱስ ኢኻ ትመስል በሎ ነቲ ጎንኹም ዘሎ። ንዕኡ ኢኻ ትመስል። የሱስ ክርስቶስ ጎይታ እዩ። ስለዚ ኣቦኡ ዝጽበዮ ዘሎ ጎይታ ኩሉ ክንሱ ኢልና፣ ጎይታ ኩሉ ክንሱ፣ ወራሲ ኩሉ ክንሱ፣ ኣመሓዳሪ ናይ ኩሉ ክንሱ የሱስ ክርስቶስ ጎይታ እዩ። ሓደ ግዜ ሃዋርያት ብዙሕ ብሱላት ስለ ዘይነበሩ ንየሱስ ክርስቶስ ክስዕብዎ ከለዉ፣ ናቲ ሓደ ግዜ መን ዓቢ መንግስቲ ኣምላኽ ኢሎም ይዛረቡ ነይሮም። ሓቂ መን ዓቢ ኣብ መንግስቲ ኣምላኽ? ኣነ ዶ ዓቢ ገለ? ኣነ እንደ ቀዳማይ ንዓይ እንዲ ጸዊዕኒ፣ ንዓይ ከዓ ክጽውዓኒ ከሎ እኮ ከምዝን ከምዝን ኢሉ ገለ እንዳበሉ መቸም እንዳተኻትዑ፣ ከምዚ ኸ ኢለን ኣነ ኸ እኮ ከምዚ ገለ እንዳበሉ ዳሓር ሓቲትዎም የሱስ ክርስቶስ፣ ኣብ መገዲ ዳ እንታይ ኢኹም ትዛረቡ ዝነበርኩም ኢሉ ብዙሕ ከእርሞም ከሎ ንርኢ። ብሱላት ስለ ዘይነበሩ ብዙሕ ግዜ፣ ሓደ ግዜ ምስ ተቃወምዎም ድማ እንታይ ኢሎም? ከምቲ ኤልያስ ዝገበሮ፣ ምክንያቱ ተኣምራት ገይሮም ጸኒሖም፣ ቁሩብ ተኣምራት ከክል ተገይሩ ልኢኽዎም፣ ተኣምራት ገይሮም ብዙሕ ነገር ፍንሕኒሕ፣ ዘይቲ እንዳለኸዩ ሕሙማት ከሕውዩ ጀሚሮም፣ በቃ ክኽልክሉ ጀሚሮም። ምሳና ስለ ዘይሰዓብካስ ብስም የሱስ ተኣምራት ክገብር ደልዩ ሓደ ኸዓ፣ ምሳና ስለ ዘይሰዓብካስ ገለ ኢሎም ክኽልክልዎ ጀሚሮም። ምሳና ስለ ዘይሰዓብካ ክትገብር ኣይከኣለልካን። ነቲ ኸ ኣምፂኦም ከዓኒ፣ ሓዊ ዶ ካብ ሰማይ ክንልእኽ እሞኒ ክንልቕምጾም ኢሎሞ። የሱስ ክርስቶስ ከዓኒ፣ ዋ፣ ካበየናይ መንፈስ ምዃንኩም ዶ እንታይ ትገብሩን ኢኹም? ሕጂ ነዚኣቶም መንግስቲ ሂብካዮምሲ ዓዲ ብምልእት ኣብ ሓደ መዓልቲ ጽኒቶም ሓድሮ። የሱስ ክርስቶስ ጎይታ እዩ። በቃ ንእሽተይ ምቅዋም ምስ ኣጋጠመትሲ፣ በቃ ከምቲ ኤልያስ ዝገበሮ ሓዊ ምጺናሲ ብሓደ መዓልቲ በቃ እስራኤል ዲስትሮይ ክገብርዋ፣ ምክንያቱ ስለ ዝተቃወምዎም። ካበየናይ መንፈስ ምዃንኩም ዶ ይትፈልጡን ኢኹም ኢሎም የሱስ ክርስቶስ። ካበየናይ መንፈስ? ካብቲ መንፈስ ምሕረት ኢኹም፣ ካብቲ መንፈስ ዓቕሊ ኢኹም። ስለዚ ኢሎም፣ ስለቶም ዝሃርምኹም ዝጸርፍኹም እንታይ ግበሩ? ጸልዩ ኢሎም፣ ጸልዩ ኢሎም። ስለቶም ዝሃርምኹም ዝጸርፍኹም ጸልዩ ደኣ እምበር ምሕረት ክረኽቡ ክምለሱ ምእንቲ እዚኣ እያ ዕድሎም። ካልእ ዕድል ድበሃል የብሎምን። ንሰብ ሓንሳእ ሞት ድሕሪ ይኸኒ ፍርዲ ዘለዎ እዚኣ ዕድሎም። ስለዚ ምእንቲ ከይጠፍኡሲ ጸልዩ ኢሎም ደኣ እምበር ንምጥፋእ ኣይተቀላጥፎም። ዝዳ እሞ ሓገዝቲ ሰይጣን ኢኹም ክትኮኑ ድሕር ከምኡ ኮይኑ ኢሎም። ስለዚ ማቹር ስጋዕ ዝኾኑ ግን የሱስ ክርስቶስ ጎይታ እዩ። ኣብቲ ማቹር ምስ ኮኑ ምስ በሰሉ ግና እታ መንግስቲ ይወሃቡ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ድሓር ክንሪኦም ከለና ብዙሕ ዋላ ተተገርፉ፣ ብዙሕ ዋላ ተተቐጥቀጡ፣ ብዙሓት ተጻረርቲ ነይሮም እሞ ንማንም ግና ብቓላት ኣፎም ገይሮም ክቐትሉ ወይ ድማኒ በቲ ዝተዋህቦም ስልጣን ገይሮም ክቐትሉን ከጥፍኡን ግን ኣይንርእን ማለት እዩ። ስለ ኩሉ ግን ክጽልዩን ምሕረት ከብዝሑን ብዙሕ ነገራት ብፍቕርን ብምሕረትን ክመላለሱ ከለዉ ግን ብዙሕ ንትምህርቲ ዝኾነና ንዓና ገዲፎምልና ሓሊፎም ከይዶም። ስለዚ ኢልና መጽሓፍ ቅዱስ ስጋዕታ ኣቦኡ ዝመደበሉ ግዜ፣ ኣቦኡ ኸ ዝመደበሉ ግዜ ኣላ፣ ሰዓትን ስፐሲፊክ ዝኾነ ታይም ኣሎ። ንሱ ኸ እቲ ታይም ድማ እንታይ ይመስለኩም? ንሱ ብሱል ክሳዕ ዝኸውን፣ ንሱ ክሳዕ ዝበስል። የሱስ ክርስቶስ ጎይታ እዩ። ምክንያቱ እንድሕር ዳ ደይ በሲሉ፣ ብፍልጠት እንድሕር ዳ ደይ ዓብዩ፣ ብመንፈሳውነት እንድሕር ዳ ደይ ዓብዩ፣ መንፈሳውነት እንድሕር ዳ ደይ ተረዲእዎ፣ መንፈሳውነት እንዳዓበየ፣ ብስጋ ክትዓቢ ትኽእል ኢኻ፣ ብመንፈስ ድማ ክትዓቢ ትኽእል ኢኻ፣ ብክልቲኡ ክትዓቢ ትኽእል ኢኻ። ነገር ግን ክርስትያን ኮንካ ከም ብስጋ ዘይኮነስ ከም ብመንፈስ። ክብሪ ንኣምላኽ ይኹን። መንፈሳዊ ኮንካ ክትዓቢ ከለኻ፣ ናብቲ ርእሲ ዝኾነ ክርስቶስ እንዳዓበኻ ክትከይድ ከለኻ፣ ንምስሊ ኣርኣያኡ ክትልወጥ ከለኻ፣ ንክርስቶስ የሱስ ክትለብሶ ከለኻ፣ ንዕኡ ከተብርሆ ከለኻ፣ ንዕኡ ከተንጸባርቖ ከለኻ፣ የሱስ ክርስቶስ ጎይታ እዩ። ነዚ እዩ ዝጽበየና ኣቦ ብሩኻት። ኣቦ ዝጽበየሲ ክሳብ እዛ ግዜ እዚኣ እዩ ኢልና። ኣምላኽ ንዓና ዝጽበየና እውን እዚ እዩ፣ ካልእ ኣይኮነን። ንወዱ እኮ ድሃበና ኢልና። ከመይ ግዳ ኩሉ ምስ ዘይህበና? ኩሉ ምስ ይህበና። ኩሉ ህበና ክእል እዩ። ንወዱ ኸማን ይህብና። ወዱ፣ ሓደ ወዱ፣ እንኮ ወዱ የሱስ ክርስቶስ ንዕኡ ኸማን ይህብና ኣቦ። ነቲ ሓደ ወዱ። ካልእ ግዳ ከመይ ደይ ይህበና? ካብ የሱስ ዝኸብር የለን። ካብ የሱስ ዝዓቢ የለን። ካብ የሱስ ዝፍለ የለን። የሱስ ክርስቶስ ጎይታ እዩ። እሱ ኸማን ተዋሂብና። ከመይ ግዳ ግን እንታይ ይጽበየና መስለኩም? ማቹር ክንከውን ግን ይጽበየና። እታ መንግስቲ ስለ ዘይብልና ኣይኮነን፣ ኣለና። የሱስ ክርስቶስ ጎይታ እዩ። ተቐቢልና ኢና። ኣባና ክትዓይ፣ እቲ ስልጣን ኣባና ክዓይ፣ ኣባና ክሰርሕ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ሓይሊ እታ መንግስቲ ክንገልጽ፣ ቅብኣት እታ መንግስቲ፣ ጸጋ እታ መንግስቲ ክንገልጽ ግና ማቹር ክንከውን ግን ኣምላኽ ይጽበየና። የሱስ ክርስቶስ ጎይታ እዩ። ማቹር ምስ ኮንካ ሽዑ ኣብ ቦታ ክገብረልካ ክእል እዩ። ይለቀልካ። የሱስ ክርስቶስ ጎይታ እዩ። እንዳተለወጥካ እንድሕር ዳ ኸድካ፣ ናብ ምስላ ራእያው ኣምልኾ ንርእስኻ ኣላምዳ ኢሉ እንዳላመድካዮ እንድሕር ዳ ኸድካ፣ ንዕኡ ትመስል እንድሕር ዳ ኾንካ፣ ይህበካ እምበር ጎይታ። የሱስ ክርስቶስ ጎይታ እዩ። ጎይታ ኩሉ ክንሱ፣ ንሱም ባርያን በበይኑ የብሎምን። ባርያ ስቕ ኢሉ ተመሪሑ ኣትወፅእ፣ እሱ ኸ በቃ፣ ከምኡ እንዳበለ ጥራሕ ኣትወፅእ። እንዳለመነ ባርያ ነብር፣ ንሱ ኸ እንዳለመነ ነብር ማለት እዩ። ከምዘይ ናቱ ኮይኑ ነብር። ናቱ ክንሱ፣ ኣመሓዳሪ ናይ ኩሉ ክንሱ ኸማን እዚ ዝብለና መጽሓፍ ቅዱስ። ስለዚ እታ መንግስቲ ተቐቢልና ኢና። እታ መንግስቲ ክንገልጻ ግና ንሕና እንታይ የድልየና መስለኩም? ሓደ ካብቲ ዘድልየና ሕጂ ኣቦ ድጽበየና ማቹር ክንከውን እዩ ድጽበየና። እንድሕር ዳ ደይ ኮይኑ ግን ካብ ንሃንጾ ብዙሕ ነገር ነበላሽዎ ነገር ክበዝሕ ስለ ዝኽእል፣ ኣቦ ኩሉ ዝፈልጥ ስለ ዝኾነ እንታይ ይገብረና? ይጽበየና፣ ይጽበየና። የሱስ ክርስቶስ ጎይታ እዩ። ንህዝቅያስ ከምኡ ገይርዎ ሓቀይ? ይኣኽለካ ወዲእካ ኢኻ ኢልዎ። እሱ ኸዓ መንደቕ ገጹ መሊሱ ይብለና፣ ብኸየ ይብለና። በቃ ንዓይ ከም ሓደ ረሲእ ክትቀትለኒ ንምንታይ ኢሉ ኡይ ኢሉ ቅድሚ እግዚኣብሔር ኡይ ምስ በለ ኣምላኽካ ሂብዎ። እንተዘይወሃብዎ ዶ መሓሻ ነይረን ወላስ እንተዘይወሃብዎ መሓሻ ነይረን? ምኽንያቱ ዘበላሸዎ ዶ በዝሕ ወላ ዝሃነጾ? ብጽብቕቲ ወዲኡ ነይሩ። ክሳብ ኣፍታ ዝተባህለላ ክትከይድ ኢኻ ሎሚ ዕዮኻ ወዲእካ ዝተባህለላ ታሪኹ ጽቡቕ መዓት እያ ነይራ። ዝዓየዮ ዕዮ፣ ዝሃነጾ ምህናጽ፣ ዘጸበቖ ምጽባቕ፣ ፍሉይ ብጣዕሚ በቃ ጽቡቕ ዝኾነ ብዙሕ ነገር ገይሩ፣ ብዙሕ ነገር ገይሩ ብጣዕሚ ዝባርኸካ ታሪኽ ሰሪሑ ስጋብ ኣብኣ። ካብ ኣሰን 15 ውይ ምስ በለ በቃ፣ ምስ ተዋህበ ግና ምስ ተወሰኾ ዘበላሸዎ በዝሕ ካብ ዘጸብቖ። የሱስ ክርስቶስ ግን ጎይታ እዩ። ስለዚ ነጸብቖ ነገር ምእንቲ ክበዝሕ፣ ነበላሽዎ ነገር ምእንቲ ከይህሉ ኣምላኽ ይጽበየና። ጸጉ ኣባና ከይግለጽ ዝዓግቶ ነገር እንተሃለዎ እንታይ ይመስለኩም? ማቹር ክሳዕ ንኸውን እዩ። ብሱላት ክሳዕ ንኸውን እዩ። ሓደ ኮ ንልቡ ደኣ እንታይ ዝገብሮ ኢሉ ዘላምዶ። ኣብ ያዕቆብ ክዛረብ ከሎ እንታይ ኢሉ ኣሎ? ዕብራውያን መስለኒ፣ ሶሪ፣ ዕብራውያን ምዕራፍ 3 ንልቡ ዘላምዶ ይብለና መጽሓፍ ቅዱስ። ብዙሕ ሰብሲ ንልቡ እንታይ ይገብሮ? የላምዶ። ንልቡ የላምዶ። ተረኺብያ እታ ጥቕሲ፣ ቅልጥፍ ኢለ ከንብባ። ዕብራውያን ምዕራፍ 3 እያ ዘላ። ካብ 12 ጀሚረ ክንብባ እየ። ከም ምንዋሕ ዘመኑስ መምህራን ክትኮኑ እኮ ምተገባእኩም ነይሩ። ነቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህሩኹም የድልየኩም ኣሎ። እሞ ጸባ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምልማድ ንምፍላይ ብልቦናኦም ብምልማድ ንልቦናኦም ዘላምዱ ብፁዓት እዩ ይብለና። የሱስ ክርስቶስ ጎይታ እዩ። ነዚኣቶም ይብለና መጽሓፍ ቅዱስ ንልቦም እንታይ ዝገብሩ? ዘላምዱ። ነቲ ክፉእን ነቲ ጽቡቕን ንምፍላይ ልቦም ዘላመዱ ነዚኣቶም ይብለና። የሱስ ክርስቶስ ጎይታ እዩ። ስለዚ ንዓኻ ክኸውን ጸጋ፣ ንዓኻ ክኸውን ምእንቲ ክግለጽ ምእንቲ እቲ ናይ መንግስቲ ሓይሊ፣ እቲ ናይ መንግስቲ ስልጣን፣ እቲ ናይ መንግስቲ ክብሪ፣ መንግስቲ ተቐቢልና፣ መንግስቲ ከም ዘይብልና ክንኣቱ ክንወጽእ ዘይኮነስ መንግስቲ ከም ዘለና። ስም እግዚኣብሔር ይባረኽ። መንግስቲ ዘይተንቀጥቅጥ መንግስቲ፣ ኧረ ካብ ኩለን መንግስታት እትበልጽ መንግስቲ። ስም እግዚኣብሔር ይባረኽ። ፈጺማ ዘይትወድቕ መንግስቲ ከም ተቐበልና ኮይና እዚ የድልየና። መጽሓፍ ቅዱስ ልቦኑ እንታይ ዝገብር? ዘላምድ ኢልና። ንልቦኑ ዘላምድ። ስለዚ ማቹር ሰብ እንታይ ዝገብር መስለኩም? ንልቡ የላምዶ። ልብኻ ኣቢካ ኣሎ ብዙሕ ነገር፣ ተላምዶ ንልብኻ። መን እዩ ዘላምዶ ንልብኻ? ንስኻ ባዕልኻ ኣላምዶ። ነቲ ብጎንኹም ዘሎ ልብኻ ንስኻ ባዕልኻ ኣላምዶ በሉ። ልብኻ ባዕልኻ ኣላምዶ። ልቦኑ ዘላምድ። እዚ ክፉእ ኢሉ ንልቡ እንታይ ገብሮ መስለኩም? የላምዶ። እዚ ክፉእ እዩ፣ እዚ ኸ ጽቡቕ እዩ ኢሉ ንልቡ እንታይ ገብሮ? የላምዶ። ኣምልኾ ንርእስኻ ኣላምዳ። እዚ እዩ ንኣምላኽ ካብቲ ክፉእ፣ ካብቲ ሕሱር፣ ካብቲ ክቡር ደበለ እንዳፈላለኻ፣ እዝን ሕሱር እዩ፣ እዝን ክቡር እዩ፣ እዚ ኸዓ ከምዚ እንዳበልካ ንልቦናኻ ዘላምድ ሰብ እዚ እዩ ኢልና። የሱስ ክርስቶስ ጎይታ እዩ። ከምዚ እንዳገበርካ ክትከይድ ከለኻ ኣቦ ንዓኻ እንተዘይኮይኑ፣ መጽሓፍ ቅዱስ ኢልና ኣብ የማን ኣምላኽ ምስ ክርስቶስ እንታይ ጌርና ኣለና ኢልና? ተቐሚጥና ኣለና። እቲ ዘለናዮ ጽፍሒ ስልጣን፣ እቲ ዘለናዮ ጽፍሒ ስልጣን፣ እቲ ተዋሂብና ዘሎ ጽፍሒ ሓይሊ ሲ ኣበይ ይመስለኩም? ኣብ ዙፋን ኣምላኽ እዩ። ንኣምላኽ ወረስቱ፣ ንክርስቶስ መዋርስቱ፣ ኣብ የማን ኣምላኽ ድማ ምስ መን? ምስ ክርስቶስ። ስም እግዚኣብሔር ይባረኽ። እዚ ቃል ኣምላኽ እዩ ብሩኻት። ምስኡስ ተቐሚጥና ኣለና። እቲ ጽፍሒ ዘለና ክዛረብ ከሎ ማለት እዩ። የሱስ ክርስቶስ ጎይታ እዩ። እሱ ንኸይግለጽ ግን እንታይ ደዓግቶ እንድሕር ዳ ኢልኩምኒ፣ በቃ ጎይታ ኩሉ ክንሱሲ ዝዓግቶ ነገር እንተሃለወ ኣቦኡ ክሳዕታ ዝመደባ ንሱ እንታይ ክኸውን? ቁልዕነት ክገድፍ። ነቲ ብጎንኹም ዘሎ ቁልዕነት ግደፍ፣ ስልጣን ኣምላኽ ክግለጽ በልዎ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ከምዚ ኢልና እንዳኸድና ክንከይድ ከለና ግን ናይ እግዚኣብሔር ሓይሊ ዝግለጽ ኣሎ፣ ናይ እግዚኣብሔር ስልጣን ዝግለጽ ኣሎ። ክብሪ ንኣምላኽ ይኹን። እዚ ዝኣምን እስከ ኣሜን። ስም እግዚኣብሔር ይባረኽ። ካብ ዘለና ተሲእና ንጎይታ ክብሪ ክንህብ ኢና። ኣሜን፣ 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 ኣሜን። ሃሌሉያ። ሃሌሉያ። ጎይታ ስምካ ይባረኽ። ሃሌሉያ። ጎይታ ስምካ ይባረኽ። ሃሌሉያ። ጎይታ ስምካ ይባረኽ። ሃሌሉያ። ጎይታ ስምካ ይባረኽ። ሃሌሉያ። መንግስቲ ዝተቐበልና ሰባት ኢና ብሩኻት። መንግስቲ ዝተቐበልና ሰባት ኢና። ሃሌሉያ። መንግስቲ ዝተቐበልና። ሃሌሉያ። ነገስታት ኢልና፣ መንግስቲ ተቐቢልኩም ኢኹም ኢልና። ሃሌሉያ። መንግስቲ ተቐቢልና፣ ስልጣን ትልዑል ዘለና። ሃሌሉያ። ካብ ስልጣን ጸልማት ዘውፅኣና ብክርስቶስ የሱስ ልክዕ ንጎይታ ምስ ተቐበልና፣ ናብቶም ናቱ መጸ፣ እቶም ናቱ ድማ ኣይተቐበልዎን። ነቶም ዝተቐበሎ ዘበሉ ኩላቶም ግና ጎይታ የሱስ ንስኻ መድሓኒየ ኢኻ፣ ኣምላኸይ ኢኻ፣ ጎይታ ኢኻ፣ ናተይ ኢኻ፣ ህይወተይ ኢኻ፣ እህበካ ኣለኹ ህይወተይ እውን ድበልዎ። ነዚኣቶም እብለና መጽሓፍ ቅዱስ መሰል ሃቦም፣ ስልጣን ሃቦም፣ ሓይሊ ሃቦም እብለና። በቃ ልክዕ በታ ተቐበልናያ መዓልቲ መንግስቲ ተቐቢልካ ኢኻ፣ መንግስቲ ተቐቢልኪ ኢኺ። ዘይተንቀጥቅጥ መንግስቲ፣ ስም እግዚኣብሔር ይባረኽ። ዘይተንቀጥቅጥ መንግስቲ፣ ሃሌሉያ። ዘይተንቀጥቅጥ መንግስቲ፣ ሃሌሉያ። ዘይተንቀጥቅጥ መንግስቲ፣ ሃሌሉያ። እስኪ ነዛ መንግስቲ ሓንቲ ደቂቕ ንመልከታ እሞ ክንጽሊ ኢና፣ ክንጽሊ ኢና ኣጆኹም። ሃሌሉያ። እስኪ ንመልከታ ነዛ መንግስቲ። ዎው። እንዳጸለና እስኪ፣ እንዳጸለና ኣጆኹም፣ እንዳጸለና እስኪ ነዛ መንግስቲ ንመልከታ። ከመይ ዝበለት መንግስቲ ኢኻ ተቐቢልካ? ከመይ ዝበለት መንግስቲ ኢኻ ተቐቢልክዮ? ከምተን ናይ ምድሪ ዘለዋ መንግስታት ኣይኮናን መንግስቲ ኣምላኽ። እታ ተቐቢልናያ ዘለና መንግስቲ ፍልይቲ ዝኾነት መንግስቲ፣ ፍልይቲ ዝኾነት መንግስቲ፣ ዘይተንቀጥቅጥ መንግስቲ ኢልዋ መጽሓፍ ቅዱስ። ዘይተንቀጥቅጥ መንግስቲ፣ ምኽንያቱ ዝባላዕ ሓዊ ዝኾነ እግዚኣብሔር ዝንጉሳ ዘለዋ እያ። ሃሌሉያ። ናብ ሓዊ ዝቐርብ እውን የለን። That's why ጸላእትኻ ሳላ ዕቤት ስልጣንካ እንዳቃባጠሩ ይግዝኡኻ ኢልዎ። ሃሌሉያ። የስ፣ ከምዚ ዝበለት መንግስቲ ኢና ተቐቢልና ዘለና። ሃሌሉያ። ከም ዝበለት መንግስቲ፣ መንግስቲ እግዚኣብሔር። እዛ መንግስቲ እዚኣ መንፈሳዊት ዝኾነት መንግስቲ እያ። ሃሌሉያ። መንግስተይ ካብዚ ምድሪ እዚ ነይራ ተትኸውንሲ ገላወይ ምተዋግኡለይ ነይሮም ኢልዎ የሱስ። መንግስተይ ግን ካብዚ ምድሪ እዚ ኣይኮነትን። መንፈሳዊት ዝኾነት መንግስቲ፣ ሰማያዊት ዝኾነት መንግስቲ። ዋው! መላእኽቲ ዝዕጅብዋ መንግስቲ። ዋው! ቅልጽም ስጋ ዘይኮነ ሓይላ መንግስቲ። ዋው! መንፈሳዊት ዝኾነት መንግስቲ፣ ኣብ ኩሉን ብኹሉን እትህሉ መንግስቲ። እዛ መንግስቲ እዚኣ ኢኹም ተቐቢልኩም ኢልና መጽሓፍ ቅዱስ። እዚኣ ኢና ተቐቢልና ዘለና ብሩኻት። መንፈሳዊት ዝኾነት መንግስቲ። ዋው! ማያን ቶሎዶስ ታክራላ ዳጋያ ሬንዶሎ ዲያልባባር ዶሎ ዶሴ ክሬሌደያ ሬንዶሎ ዲያልባባር ዶላዳ ሳክሬሌደያ ኤንተለ ዲያልባቮር ዶሎ ዶሴ ክሬሌደያ። ምዛ መንግስቲ እዚኣ ተጋጭ ገርመኩም ዝተዓወተ ኣብ ዘመናት ምሉእ ወላ ሓደ የለን። ምዛ መንግስቲ እዚኣ ተጋጭዩ ሓደ ግዜ ኣምላኽ ድማ ኢልዎ፣ ሳዕሪ ክትበልዕ ኢኻ ኢልዎ። ሳዕሪ ክትበልዕ ኢኻ ኢልዎ። ሳዕሪ ክትበልዕ ኢኻ። ዋው! ምዛ መንግስቲ እዚኣ ተጋጭዩ ዝሰለጠ ወላ ሓደ የለን፣ ዝተዓወተ ወላ ሓደ የለን። እዛ መንግስቲ እዚኣ ሒዝካ እቶ ውፃእ። እዛ መንግስቲ እዚኣ ሒዝኪ እተዊ ውፂ። ዝጋጠም የለን ወላ ሓደ ብሩኻት። ዝጋጮ እንተ ደኣ ሃሊ መጽሓፍ ቅዱስ ኢሉ፣ ኣብኡ ዝወደቐ ዘበለ ይሕምሸሽ፣ እሱ ዝወደቐ ዘበለ ድማ ይጭፍለቕ። ካልእ ምርጫ የለን፣ ካልእ ምርጫ የለን። ዋው! ፍልይቲ መንግስቲ፣ ሃሌሉያ! ፍልይቲ መንግስቲ፣ ሃሌሉያ! ዋው! እዛ መንግስቲ ንረኣያ ብሩኻት፣ እዛ መንግስቲ ንረኣያ። እዛ መንግስቲ ኣብ ህይወተይ እስኪ ንረኣያ እስኪ። እዛ መንግስቲ ኣብ ህይወተይ ኣላ። እዛ መንግስቲ እዚኣ መንግስቲ ኣምላኽ ኣብ ህይወተይ ኣላ፣ ኣብ ናብራይ ኣላ፣ ኣብ ንብረተይ ኣላ፣ ኣብ ምእታወይ ኣላ፣ ኣብ መውፅአይ ኣላ። ነዛ መንግስቲ እዚኣ ሊሚትድ ኣይትግበረላ ብሩኽ። ነዛ መንግስቲ እዚኣ ሊሚትድ ኣይትግበርላ፣ ደረት ኣይትግበረላ፣ ደረት ኣይትግበረላ፣ ደረት ኣይትግበረላ ብሩኽ፣ ደረት ኣይትግበረላ ብሩኽቲ። እዛ መንግስቲ እዚኣ፣ የስ፣ መንግስቲ እግዚኣብሔር ኣብ ህይወተይ፣ መንግስቲ እግዚኣብሔር ኣብ መንፈሳዊ፣ ኣብ ነፍሳዊ፣ ኣብ ስጋዊ፣ ኣብ ምእታወይ፣ ኣብ መውፅአይ፣ ኣብ ስርሐይ፣ ኣብ ትምህርተይ፣ ኣብ ፋሚሊየይ፣ ኣብ ኩሉን ብኹሉን መንግስቲ እግዚኣብሔር ኣብ ኩሉ ዝረግጾ ዘበለ፣ ኣብ ኩሉ ዝሓስቦ ዘበለ፣ ኣብ ኩሉ ዝህቅኖ ዘበለ፣ ኣብ ኩሉ ዝምድቦ ዘበለ፣ ኣብ ኩሉ ዝዕልሞ ዘበለ መንግስቲ እግዚኣብሔር።